ሎሚ ኣርእስተይ ክብሪ ንኣምላኽ ይኹን። እምነትን ተስፋን። ሰብ እምነት እንድሕር ኣልያቶ ነቲ ተስፋ መጀመርታ ሰብ ብምንታይ እዩ ዝኣምን እንድሕር ኢልና፣ ሰብ ብምንታይ እዩ ዝኣምን እንድሕር ኢልና፣ ኢየሱስ ክርስቶስ ጎይታ እዩ። ኣሜን። ካብ ምስማዕ፣ ምስማዕ ከዓ ካብ ምንታይ ኢልዋ? ካብ ቃል እግዚኣብሔር። ክብሪ ንኣምላኽ። ዘይተኣደነ ቃል እምነት ኣለና። መጀመርታ ግን ንሓደ ሰብ እንታይ ይብሎ? እምነት ካብ መን እያ ትብገስ ኢልዎ ኣሎ ቃል ኣምላኽ? ካብ እግዚኣብሔር እያ ትብገስ። እምነት ካበይ ትብገስ? ካብ እግዚኣብሔር። ማለት እግዚኣብሔር ኣቦ ንዓና ኣሚንና ክንድሕነሉ እንኽእል ዝሃበና እንታይ? ወዱ ኢየሱስ ክርስቶስ። ኣሜን። ነዚ እምነት እዚ ከዓኒ ብኸመይ ካብቲ ጽሑፋት ዘዳልዎ ማለት እምነት ካብ እግዚኣብሔር ዝወሃበካ ወይ ከዓ ብቃል ኣምላኽ ሰሚዕካ ኣብ ልብኻ ትተኽሎ ወይ ከዓኒ ኣብ ልብኻ ትቕበሎ ወይ ከዓኒ ኣብ ሓሳብካ ተሰላስሎ ማለት እዩ። በቲ ሓደ ወገን ከዓ ካብ እግዚኣብሔር ዝመጽእ ቃል ኣሎ። ገለገለ ከዓኒ ነቲ ቃል እንታይ ገብርዎ? ቃል ጥራይ ስለ ዝወስዱ ብኡ ጥራይ ክነብሩ ከዓ ደልዩ። ነቲ ቃል ኣብ ውሽጥኻ እንተ ዘይተቐቢልካዮ፣ ኣብ ልብኻ እንተ ዘይተቐቢልካዮ፣ እንታይ ክትከውን ኣይክእልን እያ? ክጠቕመካ ኣይክእልን። ንኣብነት ካብዚ ናይ ሰብ ነገር እንድሕር ደኣ ርኢና፣ ናይ ሰብ ነገር እንድሕር ደኣ ርኢና፣ እንታይ ክንብል ኢና? እምነት ኣብ ክልተ ነገር ይኽፈል። ነዚ ኣብ ክልተ ነገር ንብሎ ዘለና ድማ ሰብ ብሓሳብ ጥራይ ክቕበሎ እፈልጥ እየ ይብለካ። ማለት ንኣምላኽ ፈልጦ እየ ክብለካ ክእል። እምነት ተዘይብሉ ግን ትርጉም የብላን። ነቲ ቃል ግን ብእምነት እንድሕር ተቐቢልዎ እንታይ ይኸውን? ኣብኡ ይሰርሕ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እቲ ሓደ ካብኡ ንብሎ ዘለና ናይ ሰብ ፍልጠት ማለት ናይ ሰብ ፍልጠት ቅድም ሰብ ኣብ ክልተ እዩ ዝኽፈል ነይሩ፣ ኣይሁዳዊ ወይ ከዓ ጽርኣዊ ተባሂሉ። እቶም ኣይሁዳውያን ጎይታ የሱስ ክርስቶስ ክመጽእ ከሎ ገሊኦም ተቐቢሎሞ፣ ገሊኦም ከዓ ብፍልጠት ጥራይ እዮም ይኸዱ ነይሮም። ንሕናሲ ኣቦ ኣለና ይብሉ ነይሮም። እግዚኣብሔር ኣቦ ኣለና፣ ንሕናስ ካብ እግዚኣብሔር ኣቦ ኢና እዮም ይብሉ ነይሮም። ግን ጎይታ የሱስ ክርስቶስ ከዓ ካብ መን ምዃኑ ስለ ዘይፈለጥዎ ነቲ ጥቕሲ ጥራይ ሒዞም እንታይ እዮም ዝገብሩ ነይሮም? ንጎይታ የሱስ ክርስቶስ ከምዚ ትግበር፣ ከምዚ ትግበር፣ ናብዚ ትእቶ፣ ናብዚ ትውጻእ ጥራይ ይብልዎ ነይሮም። ንምንታይ? ነቲ ቃል ዝተዋህቦም ኣብ ኣእምሮኦም ስለ ዘየሰላሰልዎ፣ ኣብ ኣእምሮኦም ስለ ዘይተቐበልዎ፣ ሜዲቴት ስለ ዘይገበርዎ እንታይ ክገብሮም ኣይከኣለን? ኣይጠቐሞምን። ሕጂ እንታይ ኢና ንብል ዘለና? ኢየሱስ ክርስቶስ ጎይታ እዩ። ኣሜን። ነቲ ቃል መጀመርታ ክትገብሮ ኣለካ፣ ክትፈልጦ ጥራይ ኣይኮንካ ዘለካ። ኣብ ልብኻ ክትቅበሎ ኣለካ። ኣብ ልብኻ ምስ ተቐበልካዮ እንታይ ትኸውን? ኣብ ውሽጥኻ ይሰርሕ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እስኪ ካብቲ ሒዝናዮ ዘለና ፍሬ ሓዊ እንድሕር ደኣ ደጊፍካኒ ብነገር ኩሉን እቲ ጥቕስታት እንዳረኣና ክንከይድ ኢና። ኢየሱስ ክርስቶስ ጎይታ እዩ። ኣሜን። ካብኡ ሓደ እንታይ ኢልና ኣሎ? ያዕቆብ 2:19 ክተንብበለይ ኢኻ። ያዕቆብ ያዕቆብ 2:19። ብስም የሱስ ከምዚ። ንስኻስ ኣምላኽ ሓደ በይኑ ምዃኑ ትኣምን ኣለኻ። ጽቡቕ ገበርካ። ኣጋንንቲ እውን ይኣምኑን ይንቀጥቀጡን እዮም። እንታይ ኢልዋ ኣብዚኣ? ኢየሱስ ክርስቶስ ጎይታ እዩ። ንስኻሲ ኣምላኽ ሓደ በይኑ ምዃንካ ትኣምን ኣለኻ። ሕጂ ኣይሁዳውያን ክንሪኦም ከለና ኣምላኽ ሓደ በይኑ እዮም ዝብሉ ነይሮም። ሕጂ እዛ እምነት እዚኣ ግን ህያው ትገብረካ እያ። ኢየሱስ ክርስቶስ ከይሓወስካ ህያው ኣይትገብረካ እያ። ኣብቲ እንታይ ኢልዋ ኣሎ? ግናኸ፣ እንታይ ኢልዋ? ንስኻ እኮ ኣምላኽ ሓደ በይኑ ምዃኑ ትኣምን ኣለኻ። ጽቡቕ ገበርካ እዩ። ኣጋንንቲ እውን እንታይ ይገብሩ እዮም? ይኣምኑን ይንቀጥቀጡን። ከም ሕጂ ረእዩ ብሩኻት። ኣብዚ ሲ ሰብ ከም ዘሎ ርኢ ኣለኹ። ትኣምን ዲኻ ድሕር ኢልኩምስ፣ ወኣምን እዩ። እሱ ይኮነን ግን ዘሎ ትታእዝሙ። እቲ ቃል ተዋህበካ ዘሎ ንዓኻ ህይወት ዝኾነካ፣ ናይ ዘለኣለም ህይወት ዝኾነካ ብመን እዩ? ብክርስቶስ የሱስ። ኣሜን። ክብሪ ንኣምላኽ። ኣሜን። ሕጂ እንታይ ኢና ንርኢ እዚ? ክልተ ሓሳብ። ኣምላኽ ከም ዘሎ ክትፈርሕ ትኽእል ኢኻ። ኣምላኽ ከም ዘሎ ክትቅጥቀጥ ትኽእል ኢኻ። ማለት ክትንቀጥቀጥ ትኽእል ኢኻ ብፍርሒ። ኣጋንንቲ እውን እንታይ ኢልዎም ኣሎ? ይንቀጥቀጡን ይርዕዱን። ወረድ ነቲ ናይ ጎይታና ስብስብ ከማን ክጽዋዕ ኣይደልይዎን። ኣይደልይዎ። ኢየሱስ ክርስቶስ ጎይታ እዩ። ኣብ ክብሪ ንኣምላኽ ይኹን። ኣብ እንታይ ኢሉ ኣሎ? እምነት መቸም፣ ኣብ ውሽጥኻ ተደይ ተቐቢልካዮ፣ ኣብ ውሽጥኻ ሜዲቴት ተደይ ጌርካዮ፣ ብወላ ሓንቲ ነገር ክትጠቕመካ ኣይትኽእልን እዩ። ካብኡ ኣብ 17 እንታይ ኢልዋ ኣሎ? እሞ ኸኣ እምነት ግብሪ እንተዘይብላ ንርእሳ እንታይ ምውቲ እያ። ሕጂ ንኣምላኽ ይኣምኖ እየ እንተበልካ፣ ግብሪ እንተዘይብልካ ግን እንታይ? እታ እምነትካስ እንታይ ትኾን ኣላ? ኮንቱ። ሕጂ ንኣብነት ንዓና ትምህርቲ ዝኾነና ዋላ ሃዋርያ ጳውሎስ እንታይ ኢሉ ኣሎ? እቶም ብስሩ ኣውሊዕ ዝኾኑ ተወደቑ እኳስ ምእንታኻ እዮም ወዲቑ። ንምንታይ ክኾኑ ኢልዎ? ንዓና ምእንታን ክንድሕን። ሕጂ ኣብ ርእሲኦም እንታይ ኣይትግበር እዩ? ኣይትመካሕ እዩ። ሕጂ ኣብ ዝኾነ ሰብ ክትምካሕ ኣይኮነን። ንዓይ ንዓኻትኩምን ቃል እግዚኣብሔር ከመይ መጺእና ከመይ ንቕበሎ እዩ። ሕጂ እቲ ቃል ኣምላኽ እንታይ እዩ ዝብል ዘሎ? ኣባይ ናባኻትኩም ኢየሱስ ክርስቶስ ጎይታ እዩ። ኣሜን። ከምኡ እምነት ግብሪ እንተዘይብላሲ ከም ጭንጭ ዝብል ኣስራዚ ኣለኻ። ስለዚ ኩሉ ግዜ ክትኣቱ ክትወጽእ ከለኻ ናይ ጎይታ የሱስ ክርስቶስ ምድሓን፣ ናይ የሱስ ክርስቶስ ምግላጽ ተገብረልካ ኩሉ ግዜ እንታይ ክትገብር ይግባእካ? ሜዲቴት ክትገብር ይግባእካ። እንተዘይኮይኑ ቃል ጥራይ ሒዝካ ንየሱስ ክርስቶስ ብቓል ጥራይ ዝፈልጥዎ ኣለዉ። ንየሱስ ክርስቶስ ኣብዛ ምድሪ ከም ዝመጸ ዝፈልጥዎ ኣለዉ። ከም ኣምላኽ ከኣ ዘይኣምንዎ ኣለዉ። ብዙሓት ኣለዉ ብርሃን። ንኣብነት ሓደ ካብኡ ጀሆቫ ኣምላኽ ኣይኮነን እዮም ዝብሉ። ኣብዛ ምድሪ ተወዲኡ ክውድኡ እዮም። እቲ ናቶም እምነት እንታይ? ብክርስቶስ ኣምን እዩ ይብለካ፣ ግን ሰብ ምዃኑ እዩ ይኣምን። እዚኣ ትኽክል እምነት ድያ? ትኽክል እምነት ኣይኮነን። ናተይን ናትኩምን ግን ግብሪ ዘለዋ እምነት ክትከውንሲ፣ ኣቦ ወዲ የሱስ ክርስቶስ ከም ዝሃበና፣ ካብ ምዉታት ከም ዝተስአ ዝኣምን ዘበለ ናይ ዘለኣለም ህይወት ኣላ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ጥቕሲ 26 እንታይ ኢሉ? እምበኣርከስ ስጋ ብዘይ መንፈስ ሙት ከም ዝኾነ፣ ከምኡ እውን እምነት ብዘይ ግብሪ ሙት እያ። ስጋ ብዘይ መንፈስ ማለትሲ፣ ሓደ ሰብ ትንፋስ ተዘይብሉ ክነብር ይኽእል እዩ። እምነት ከኣኒ ልክዕ ከምኡ እያ። እምነት ከኣ ኣብዚ እንታይ ኢልዋ ኣሎ? ከምኡ እውን እምነት ብዘይ ግብሪ ምውት እያ። ንጎይታ የሱስ ክርስቶስ ብትኽክል፣ ማለት ከምቲ ቃል ዝብለና ጌርካ እንድሕር ዘይተቐቢልካዮ፣ ኣብ ውሽጥኻ እንድሕር ዘይሰላሲልካዮ፣ ከምቲ ንሰብ ብዘይ መንፈስ ምዉት እዩ ዝብሎ ዘሎ፣ ንስኻ ከኣ ምዉት ኢኻ። ዋላ ኢየሱስ ክርስቶስ ኣሎ ክትብል ትኽእል ኢኻ፣ ዋላ ድላይካ ክትብሎ ትኽእል ኢኻ። ኣብ ውሽጥኻ ተዘየሰላሲልካዮ፣ ኣብ ውሽጥኻ ተዘይፈልፊሉ ግን፣ እምነት ኣባኻ እንታይ እያ? ግብሪ የብላን። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ካብኡ ቀጺልና እንሪኣ ወንጌል ዮሃንስ፣ 2:23 ክተንብበልና ኢኻ። ሬኻው። ወንጌል ዮሃንስ። ነቲ የሱስ ብበዓል ፋሲካ ኣብ የሩሳሌም ከሎ ዝገበሮ ተኣምራት ምስ ረኣዩ፣ ብዙሓት ሰባት ብስሙ ኣመኑ። ቀጽላ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ፣ ሓደ እኳ ብናይ ሰብ ክምስክረሉ ኣየድለዮን። ንኹሎም ይፈልጦም ነበረ እሞ ኣይኣመኖምን። ሕጂ ረኣይዋ፣ እምነት ረኣይዋ። ጎይታ የሱስ ክርስቶስ ኩሉ እዩ ዝፈልጥ። ልቦም ፈሊጡ ግን እንታይ እዩ? ኣይኣመኖምን። እንታይ እዮም እዞም ሰብ፣ ገለ ገለ ሰባት እንታይ ይገብሩ እዮም መሲልኩም? ተኣምራት ሪኦም ኣምኑ እዮም። ሕጂ ተኣምራት ርኢኻ፣ እቲ ዝኣምን እቲ ከይረኣየ ዝኣምነንስ እንታይ እዩ? ብፁዕ እዩ። ከይረኣዩ ዝኣምኑንስ ብፁዓን እዮም እዩ። ኢየሱስ ክርስቶስ ጎይታ እዩ። ሕጂ እንታይ እዩ ዝብሎ? ኣብዚ ተኣምራት ምስ ገበረሲ ኩሎም ንስኻ ጎይታና ኩን፣ ንስኻ ንጉስና ኩን፣ ንስኻ ኣምላኽና ኩን፣ ከምኡ እዮም ዝብሉ ዘለዉ። ግን ጎይታ የሱስ ክርስቶስ ከምኡ ይኮነ። እቲ ከይረኣየ ዝኣምነኒ እዩ። ንስኹም ዋላ ከምኡ ኢሉ ማለት እዩ። ንስኹም ኣብ ቅድሜኹም እንታይ ኢሎም ማለት እዩ? መንግስቲ ኣምላኽ ቅድሜኹም እንታይ ትገብር ኣላ ኢሎም? ብሓይሊ ትደፍእ ኣላ ኢሎም። እዚ ብሓይሊ ድብል ዘሎ ብዙሕ ነገር ተሰቢኹ ኣሎ። ብዙሕ ነገር ተባሂሉ ኣሎ። ግን ከ ካብ ደቂ እስራኤል ሲ እቶም ዝኣመኑ ዶ በዝሑ ዘይኣመኑ? ያ፣ ዘይኣመኑ በዝሑ። ግን እንታይ ኢልዎም? ካልኦት ከይረኣዩ ዝኣምኑ እንታይ እዮም? ብፁዓን እዮም። ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ካብኡ እንድሕር ሓደ ርኢና፣ እምነት ናይ ኣብርሃም እንድሕር ርኢና፣ ኣቦኻ ኣብርሃም ቃል መጺእዎ። ኣብርሃም ቃል መጺእዎ። ነቲ ቃል ክመጾ ከሎ ግን ሰሚዑ እንታይ ገይሩ? ኣብ ግብሪ ገይሩ። ንኣብርሃም ክዛረቦ ከሎ ከዓ እንታይ ኢልዎ? ኣቦ ብዙሓት ክትከውን ኢኻ። ሕጂ እዛ ኣቦ ብዙሓት ትብል ብሩኻት ኢንክሉድድ ንሕና ኢና። ከመይ እንተኢልኩምኒ፣ ግዝረት ምልክት ደኣ እምበር ናይ እምነት ኣይኮነን። ዋላ ንኣብርሃም ክዛረቦ ከሎ እንታይ ኢልዎ? ንምልክት እዩ። እንታይ ስለ ዝኾኑ? ናይ እግዚኣብሔር ስለ ዝኾኑ። ናተይ ዝኾኑ። ማለት ሕጂ እታ ናይ ልቢ ግዝረት ሕጂ፣ እታ ሓንቲ ግዝረት ኣበይ ኢልዋ ኣሎ? ናይ ልቢ ግዝረት። እዚኣ እታ ትኽክል እምነት። ልብኻ ተዘይተገዚሩ፣ ምግዛር ማለት ምእላይ እዩ። ዝኾነ ነገር ረሳሕ ምእላይ። ካብ ልብኻ፣ ብንጹህ ልብኻ ንኣምላኽ ተዘይተቐቢልካዮ፣ ልብኻ ተዘይገዚርካ ትርጉም የብልካን። ናይ ሕጂ ግዝረት ኣበይ? ኣብ ልቢ። ኣሜን። ናይ ሕጂ ግዝረት ኣበይ ንብል ኣለና? ኣብርሃም ግን ኣብቲኣ ክቕበል ከሎ ብእምነት ተቐበሎ። እግዚኣብሔር ኣምላክ እንታይ ገበሮ? ጽድቂ ቆጸሮ። ኣሜን። ክብሪ ንኣምላኽ። ኣሜን። ስለዚ ኣብርሃም እንታይ እዩ? በዚኣ እዩ ምስክር ተገይሩሉ ደኣ እምበር በታ ምግዛእ ኣይኮነትን። ጎይታ የሱስ ዋላ ሃዋርያ ጳውሎስ ጽሒፍዎ ኣሎ። ኣብርሃምሲ እታ እምነት ተቐበላሲ ቅድም ብሕጊ ድያ ዋላስ ብዘይ ሕጊ ኢሉ? ብግዝረት ድያ ዋላስ ብዘይ ግዝረት? ኣብርሃም እምነት ክቕበል ከሎስ ሕጊ ነበሮ። ብእምነት እዩ ተቐቢሉ። ንሕና ኸዓ ሕጂ እንታይ ኢና? ብእምነት ኢና እንታይ ንገብር? ንእግዚኣብሔር ኣቦ ንቕበሎ። ኣሜን። ብኢየሱስ ክርስቶስ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ፣ እምነት ክንብል ከለና፣ እቲ ትሰምዖ ኩሉ ግዜ እንታይ ይገብረካ? ይጠቕመካ። እቲ ትመሃሮ ኩሉ ግዜ እንታይ ይገብረካ? ዋላ ጎይታና የሱስ ክርስቶስ እንታይ ኢሉ ኣሎ? ኪዱ ብስም ኣብን ወልድን መንፈስ ቅዱስን እንዳጥመቅኩምሲ እንታይ ግበሩ? ግን እታ ኪዱ ትብል እንታይ እያ? ብኢየሱስ ክርስቶስ ሰብ ኣሚኑ ክድሕን እዩ። ኣሜን። እወ፣ እወ ምስ በለ፣ ምስ ኣመነ ግን እንታይ ክትገብሮ ኣለካ? ቃል ኣምላኽ ክትምህሮ ኣለካ። በየናይ መንገዲ ክኸይድ? ሕጂ ኣነ ንስኻትኩም ጎይታ የሱስ ክርስቶስ ከምኡ ኢሉ ኣሎ። ሓደ ሓቲትዎ። ብዛዕባ ሕጊ ምስ ሓተቶስ ኢሉ፣ ንእግዚኣብሔር ኣምላኽካ ብምሉእ ልብኻን ብምሉእ ሓሳብካ እንታይ ግበሮ ኢሉ? ተገዛእ ኢሉ። ንብጻይካ ኸኣስ እንታይ ኢሉ? ከም ነብስኻ ጌርካ ኣፍቅሮ ኢሉ። ብዘሎ ሕግስ እንታይ ኢሉ? ኣብአን ኩትታት ኢሉ። ሕጂ ብሩኻት፣ ኣነ ንስኹም ስለ ዝኣመንናስ፣ ከምቲ ናይ ቀደም፣ ዝቐተለ ቀተል ዘይኮነስ፣ ዝሰረቐካ ካብኡ ኢልካ እንታይ ግበር ኣይኮነን። ሓደ፣ ክንሰርቕ ኣይተጸዋዕና፣ ክንሕሱ ኣይተጸዋዕና፣ ብዘሎ ኩትት ኢልዎ። ግን መሓርቶም ክኸውን ከዓ ተጸዊዕና። ክንገንሕ ከ ፍቓድ ኣምላኽ። ስለዚ እንታይ እዩ? ቃል ኣምላኽ ምስ ተምሃርካ እውን እንታይ ትኸውን ኢኻ? ስርዓታቱ ብእምነት እንዳተኸተልካ እንታይ ትገብር ኢኻ? እንዳሰዓብካዮ ትኸይድ ኢኻ። ኢየሱስ ክርስቶስ ጎይታ እዩ። ኣሜን። እወ፣ ንሰብ ክጽውዖ ከሎ ኣምላኽ ብመን ጸዊዕዎ ኢልና ኣለና? ብቓሉ። ብቓሉ መጀመርታ ክህብ ከሎ ኸኣ ንመን ሂቦ? ንእምነት ንዓና ኮይና ተቖጸረትና? ንኣብርሃም። ኢየሱስ ክርስቶስ ጎይታ እዩ። ኣሜን። ንኣብነት፣ ወይ ሉቃስ 7። ሉቃስ 7 ጥቕሲ? ጥቕሲ 1 ካብ 9። ካብ ምዕራፍ 7 ካብ ጥቕሲ 1። ብዘሎ ዘረብኡ ኣብ እዝኒ ህዝቢ ምስ ወደአ፣ ናብ ቅፍርናሆም ኣተወ። ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ የሱስ ምስ ሰምዐ፣ መጺኡ ንባርያኡ ከሕውየሉ፣ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ የሱስ መጺኦም፣ ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ኸኣ ንሱ እዩ እሞ፣ እዚ ክትገብረሉ ይግብኦ እዩ ኢሎም ኣጽኒዖም ለመንዎ። የሱስ ከኣ ምስኣታቶም ከደ። ናብ ቤት ምስ ቀረበ ኸኣ፣ እቲ ሓለቓ ሚእቲ ኣዕሩኹ ለኣኸ፣ ከምዚ ኢሉ፣ ጎይታይ፣ ናብ ትሕቲ ናሕሰይ ክትኣቱ ኣነ ኣይበቅዕን እየ እሞ፣ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቈጸርክዋን። ግናኸ ሓንቲ ቃል ተዛረብ፣ ወደይ ከኣ ክሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለዉኒ ሰብ እየ እሞ፣ ነዚ ኪድ እብሎ ይኸይድ፣ ነቲ ድማ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ። የሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝሰምዕዎ ህዝቢ፣ ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ በሎም። ኢየሱስ ክርስቶስ ጎይታ እዩ። ናይ ሰብ እዚ እንድሕር ርኢና ብሩኻት፣ ካብ መጀመርቱ ኣብቲ እዚ ዓስከር እዩ። ዋላ እስራኤላዊ ከማን ኣይኮነን። ሮማዊ ግን ንኣምላኽ እንታይ ኣሚኑ፣ እምነት ማለት እቲ እምነት፣ እምነት ኣይሁድ ነይሩ እውን። እንታይ ይገብር ኣሎ ግን ኣብዚ እንድሕር ርኢና ብሩኻት፣ ኢየሱስ ክርስቶስ ጎይታ እዩ። ኣሜን። ብዘለዎ ነገር ነታ ቤት እንታይ ይገብር ነይሩ? ይሕግዝ ነይሩ። ቤት ጸሎት ይሰርሓሎም፣ ይሕግዞም። በቲ ህዝቢ እውን እንታይ ተገይሩሉ እዩ? ተመስኪሩሉ እዩ። ንጎይታ እውን ባዕሎም እንታይ ኢሎሞ? እዚ ሰብ እዚ ሲ ክትገብረሉስ ይግብኦ እዩ። እሱ ግን ናይ ምግዝዛእ ነገር፣ ናይ ስርዓት ነገር ስለ ዝፈልጥ ንጎይታ ክንዲ ምንታይ ተረዲእዎ ነይሩ? ኣይደለም። ብጣዕሚ እያ ትገርመካ ናይዚ ወታደር። እንታይ ኢሉ? ከይዱ ዓስከሩ ሰዲዱስ ባዕሉ ከማን ኣይኮነን። እስኻስ ናባይ እንታይ ክትገብር ኣይትኽእልን ኢኻ ኢሉ? ንቤተይ ክትመጽእሲ፣ ንዓይስ ቤተይስ ንዓኻስ እንታይ ኣይኮነን ኢሉ? ብቑዕ ኣይኮነን። ረእዮ ክንዲ ምንታይ ሪስፔክት ገይሩ። ጎይታ እኮ ኣብ ፈቐዱ ኣብ ጎልጎል ከይዱ እኮ ክሰብኽ ውዕል ኣሎ። ኣብ ጎልጎል ከይዱ እኮ ክፍውስ ውዕል ኣሎ። ግን ንሱ እንታይ ኢልዎ? ቤተይ ክትኣቱስ ብቑዕ ኣይኮንካን። ሕጂ እንታይ ኢልዎ? ግን ሓንቲ ቃል ጥራይ ተዛረብ። ብሩኻት፣ እንታይ ኢና ንርኢ? ኩሉ ግዜ ናይ ቃል ኣምላኽ እንድሕር ኣብ ውሽጥኻ ሓዲሩ፣ ንኣምላኽ ክንምንታይ ኢኻ? ንዓ ውረድ ገለ ዘይኮነሲ፣ በቃ ተዛረብ። የሱስ ክርስቶስ ህያው ስለ ዝነበረ እኮ፣ ያ። እሞ ተሰቢኽዎ ሕጂ ብድሕሪኡስ ክንዲ ምንታይ እምነቱ ቀጺላ ትኸውን ሕሰብዎ እኮ። ኣዝያ ዓብያ ትኸውን እምነቱ። ኣዝያ ደልዲላ ትኸውን። በቃ ጎይታ የሱስ ክርስቶስ ክመጽእ ከሎስ ዓስከሩ ሰዲዱ፣ ክልተ ዓስከር ሰዲዱስ ንቤተይ ክትኣቱስ ብቑዕ ኣይኮንካን እሞ ሓንቲ ቃል ጥራይ ተዛረብ። ኣይትድከም። ወረግ ኣይትድከም ከማን ኣላታ። ኣይትድከም፣ እንታይ ኢሉ? ኣይትድከም። ሓንቲ ቃል ጥራይ ተዛረብ። ጎይታ የሱስ ክርስቶስ ከኣ እንታይ ንርኢ? ኣብዚ ክምስክረሉ ከሎ ነቲ ወተሃደር ንርኢ። ኢየሱስ ነዚ ሰምዐ እሞ ተገረመ። ግልጽ ኢሉ ከኣ ነቶም ዝሰዓብዎ ህዝቢ ከኣ ከምዚ ዝበለት ዓባይ እምነት ኣብ እስራኤል። ስጋብ ምንታይ ኣወዳዲርዎ ብሩኻት? ስጋብ እስራኤል ብምልእታ። እዚ ቃል እዚ ሕጂ ንዓና እንታይ እዩ? ዓቢልዎም ኣሎ ማለት እዩ። ብእምነት እንታይ ገይርዎም ኣሎ? ሸፊንዎም ኣሎ ማለት እዩ። ልዕሊ ኩሎም ብእምነት እንታይ ኮይኑ ኣሎ? ወፂኡ። ስለዚ በቲ እተባህለካ ቃል ኩሉ ግዜ እንታይ ክትከውን ትኽእል ኢኻ? ልዕሊ ኩሉ ክትወፅእ ትኽእል ኢኻ። ኣሜን። እመን ጥራይ። ኣብ ጎይታ ዘለና እምነት ንጽናዕ ጥራይ። ኣሜን። ጎይታ እዚኣ ግበር እንድሕር ኢልካዮ ሽዑ ብእምነት። ንዓይ ንዓኻትኩምን ዋላ ኢልና ኣሎ። ኢየሱስ ክርስቶስ ጎይታ። ኣሜን። ግን ካብቶም ኣብኡ ዝነበሩ ከዓ እንታይ ብዙሕ ክኣምንዎ ዘይክእሉ ሰባት ከዓ ነይሩ። እስኪ ወንጌል ዮሃንስ 12:28 ክንከይድ ኢና እምበኣር። ካብ 27 እምበኣር። ሕጅስ ነፍሰይ ጒሃ ኣላ። እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻኹ። ኣቦ፣ ንስምካ ኣኽብሮ። ሽዑ ካብ ሰማይ፣ ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ ዝብል ድምጺ መጸ። ኪድ 29። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም፣ ነጉዲ እዩ በሉ። ገሊኦም መልኣኽ ስምዑ። እኳ ደኣ ተዛረቦ በሉ። የሱስ መሊሱ በሎ፣ እዚ ድምጺ እዚ ምእንታኻትኩም እዩ ዝመጸ እምበር ምእንታይ ኣይኮነን። ኢየሱስ ክርስቶስ ጎይታ እዩ። ኣብዚ ናይ እዩ ሕጂ። ጎይታ የሱስ ክርስቶስ ተዛሪቡ፣ ተዛሪቡ፣ ተዛሪቡ ላሕ ምስ ኣበልዎ፣ ጉሂ ይብለና ኣሎ። ኣብታ ጥቕሲ 27፣ ሕጅስ ነፍሰይ እንታይ ኮይና ጉሂኣ ኣላ እሞ እንታይ እሞ ክብል እዩ? ማለት ተሓቢሩ እንታይ ክብል እዩ? በየን ከም ዝመጸ፣ በየን ከም ዝኾነ፣ ካበይ ከም ዝመጸ ሱር መሰረቱ ተዛሪቡስ እንታይ ምዃን ስኢኖም? ምርድኡ ስኢኖም። ጎይታ ከዓ ሕልፍ ኢልዎ። ግን ሓንቲ ነገር ተዛሪቡ። እንታይ ኢሉ? ኣቦ ንስምካ ኣኽብሮ ኢሉ። እንታይ ኢልዎ? ኣቦ ንስምካ ኣኽብሮ። ኣነ ካባኻ ከም ዝመጻኹ፣ ኣነ ካባኻ ከም ዝወጻኹ፣ ነዚ ቃል ዝሰብኮ ዘለኹ፣ ነዚ ቃል ዝዛረቦም ዘለኹስ ህይወት ክኾኖም መታንሲ፣ እዚ ኸማን ከም ዘይኣምንዎ እኮ ፈልጥ ኣለኹ። ከም ዘይኣምንዎ ፈልጥ ኣለኹ። ግን ኢየሱስ ክርስቶስ ዓቕሙን ክእለቱን ከፍልጥ ኣለዎ። ሃሌሉያ። ተዘይኣፍሊጡ ትርጉም የብሉን። እንታይ ኢሉ? ካብ ሰማይ ከኣ ብእኡ ዝሰመርኩ ፍቱው ወደይ ንሱ እዩ፣ ንዕኡ እንታይ ግበርዎ? ስምዕዎ ኢሉ። ካብቲ ትሪ ልቢ ዝተላዕለ ገሊኦም እንታይ ኢሎም? ነጉዲ ኢሎም። ድምፂ ዘረባ እንዳሰማዕካስ ነጉዲ ትብል? ገለ ነገር እዩ ትብል? እዚ ካብ ምንታይ ዝመጸ? ካብ ትሪ ልቢ ዘይምእማን። ንሶም ሕጂ እንታይ ኢና ንብል ዘለና ዝመሲልኩም? ቃል ኣምላኽ ግን ኣለዎም፣ ይፈልጥዎ እዮም፣ ይኣምንዎ እዮም ነቲ ቃል። ግብሪ እንተዘይብላ ግን ኮንቱ እያ። ሕጂ እንታይ ኢና ንብል ዘለና ኣብዚ? ገሊኦም ግን እንታይ ኮይኖም ይብለና ኣሎ ብርሃን? ሽዑ እቶም ደው ኢሎም ዘለዉ ህዝቢስ እዚ ሰሚዖም ከ ነጉዲ ይበሉ። ገሊኦም መልኣኽ እባ ደኣ በሉ፣ ተዛረበ በል። እቲ ተዛረበሲ ገሊኦም ነቲ ዘረባ እንታይ ኢሎሞ ነጉዲ፣ ገሊኦም ከዓ መልኣኽ ኢሎም። እቶም መልኣኽ ክበሉ ይሓይሽ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ኩሉ ግዜ ክንርኢ ከለና ብሩኻት፣ ኢየሱስ ክርስቶስ ጎይታ እዩ። ነቲ ዝመጻካ ቃል ብዘይ ጥርጥር ክትቅበሎ። ማለት ናይ እስራኤላውያን ክንርኢ ከለና እንታይ ትሪ ልቦም ኩሉ ግዜ ንድሕሪት ክስሕቦም፣ ንድሕሪት ክጎቶም ኢና ንርኢ። ገለ ገለ ክደኣምኑ ከ ነይሮም፣ ብዙሓት ነይሮም። ኩሎም ደም እንተዘይኮኑ እኳ ብዙሓት ንጎይታ የሱስ ክርስቶስ እንታይ ገይሮም እዮም? ግን ካብቲ ዝሰዓብዎ ሓንቲ እንታይ? ገሊኦም ተኣምራት ሪኦም ስዒቦሞ እዮም። ገሊኦም ከኣ ብድምፂ ሪኦም ስዒቦሞ እዮም። ገሊኦም ከኣ ፈውሲ እንጀራ ደልዮም ከኣ ስዒቦሞ እዮም። ካብቶም 72 ደቂ መዛሙርትስ እንታይ ኢሎም? እንታይ ኢልዎም? ደመይ ዘይሰቲ ስጋይ ከኣ ዘይበልዕሲ እንታይ ይገብር እዩ? ንዓይ በቂዕኒ ምስ በለስ ኩላ እንታይ ገይራ? ግምጥል ኢላስ እዚ ሕጂ እቲ ቃል ሰኣን ዘይምርዳእ። ኩሉ ግዜ ቃል እንድሕር ተረዲእካ እምነት ክትኣምን ንዓኻ ቀሊል እዩ። ዋላ ሃዋርያ ጳውሎስ ክሰብኽ ምስ ከደስ ሰብ ቤርያሲ መጺኦም ንዓስ ከይዶም፣ ንዓ ካበይ ኢኻ ኣምጺኻ እዚ ትብሎ ዘለኻስ ከመይ ኢሎም። እቶም ሓደ ከሳድድዎ ከለዉ ሰብ ቤርያ ግን ጽሩይ ሕልና ነበሮም ይብለና። ማለት ፍቓድ ነይርዎ። ከመይ ገይሩ ካበይ ኣምጺኡ ዝሰብኮ ዘሎ? እዚ የሱስ ክርስቶስ ካበይ እዩ መጺኡ ምስ በሎ ከይዱ ክዘራረቦም ምስ ከደ ኢየሱስ ክርስቶስ ካበይ ከም ዝነበረን በየን ከም ዝመጸን ካብ ዘፍጥረት ኣትሒዙ ካብ ብሉይ ኪዳን ኣትሒዙ እንታይ ገይርዎ ምስ ገለጸሎም ተሰማምዑ። ሕጂ ብሩኻት ረኣዩ። ኣነ ናይ ኣምላኽ እየ ጥራይ፣ ኣምላኽ ፈልጥ እየ ኢልካ ፈንጠርጠር ኣየዋጽኣካን። ኣብ ካልእ ንሪኦ ከለና ወንጌል ክትሰብክ ከለኻ ኣምላኽ ኣለኒ ብለኻ። ያ ኣምላኽ ካብ ንረዳዳእና። በየን ኢኻ ናይ ኣምላኽ ትኣምን? ብቓል ኣምላኽ ጌርካ ንሰብ ተዘይምሂርካዮ፣ ብቓል ኣምላኽ ጌርካ ንሰብ ኣብቲ ትኽክል ተዘየምጺኻዮ ንእምነት ክመጽእ ኣይክእልን። እቲ ዝሰምዕ ከኣ ፍቓደኛ ልቢ ተዘይብሉ ክልወጥ ኣይክእልን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ንብል ዘለና? ቀጺልና ካብቲ ሒዝና ዘለና ናብ ሮሜ ክንከይድ ኢና። ማለት ሃዋርያ ጳውሎስ ንሰብ ሮሜ ክሰብኮም ከሎስ እንታይ እዩ እታ ጽሕፍቱ እንታይ እያ ትብል ብርኻ? ንእምነቶም ከባራትዕ። እታ ደብዳቤ ክጽሕፋ ከሎ ንእምነቶም ከባራትዕ እዩ ጽሒፍዋ። እምበር ከይዱ ኣይኮነን ሰቢኽዋ። ኢየሱስ ክርስቶስ ጎይታ እዩ። ኣሜን። እስኪ ፍሬው ሓወ፣ ሮሜ፣ እስኪ ሮሜ 1፣ ሮሜ 1፣ 9፣ 12። ሮሜ 1፣ 9 ክሳብ 12። ንምጽናዕኩም ገለ መንፈሳዊ ውህበት ክመቕለኩም፣ ክርእየኩም እናፍቕ ኣለኹ። ማለት በታ ኣብ ሕድሕድና ዘላ እምነት፣ ናትኩምን ናተይን፣ ኣባኹምን ምሳኹምን ምእንቲ ክንጸናናዕሲ፣ ብዘይ ምቑራጽ ከም ዝሓስበኩም፣ ብፍቓድ ኣምላኽ እንተ ሰለጠንስ፣ ብገለ መገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን፣ እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ እዩ። ጎይታ ይባረክ። ሕጂ ሃዋርያ ጳውሎስ እንታይ እዩ ዝብል ዘሎ? ብሩኻት፣ ኩሉ ግዜ ንሓደ ክርስትያን እንታይ የድልዮ? ምጽንናዕ። ገለ እንታይ ይብለና ዘሎ እታ ጽሕፍቲ ንድገማ እሞ፣ ንምጽንናዕኩም ገለ መንፈሳዊ ውህበት ከኣ ክመቕለኩም፣ ከርእየኩምን እናፍቕ ኣለኹ እሞ፣ ማለት በታ ኣብ ሕድሕድና ዘላ እምነት። እንታይ ኢልዋ? በታ ኣብ ሕድሕድና ዘላ እምነት። ኣብዚኣ እንድሕር ኣለና ብሩኻት፣ ኣብ ነንሕድሕድና ማለት ንሓደ ሓውኻ እንድሕር ርኢኻዮ እንታይ ክትገብረሉ ኣለካ? እንድሕር ጽቡቕ ኣሎ፣ ንዓ ንቐጽል። በቃ፣ በቲ ዘለኻዮ ቀጽል። እንድሕር ንስኻ ድሓሽካ ኮንካ፣ ኣነ ደሓን ዝኾነ ሓው እንታይ ክትገብሮ ኣለካ? ክትድግፎ ኣለካ። ማለት ትምህርቲ ድዩ ይውሰኽ፣ ፍልጠት ድዩ ይውሰኾ ደልዮ፣ ብጸሎት ድዩ ክዓቢ ዘድልዮ፣ ግምት ናይ መን ትወስድ? እቶም ዘለዉ ኣገልገልቲ ግምት ወሲዶም እንታይ ክገብሩ ይኽእሉ? ክጓስይዎ ይኽእሉ። ዝደኸመ እንድሕር ኮይኑ፣ ከይድካ ምጽንናዕ፣ ስሊኡ ትጽሊ፣ ስሊኡ እምነቱ ክብርትዕ እንታይ ትገብሮ? ትድግፎ። ሕጂ ኣብዚ እንታይ ዝገብረና ዘሎ? ኣብዚ እንታይ ዘርእየና ዘሎ ሃዋርያ ጳውሎስ? ንምጽንናዕ ዝኸውን ናብ እቲ ምስኡ ዘሎ፣ ምስኣቶም ዘሎ። እዛ ናይ ሰብ ሮሜ ካብ መጀመርታ ካብ ግብረ ሃዋርያት ዝደሓነት እያ ኢሎም እዮም ዝኣምኑላ። ኣነ እውን ከምኡ እየ ዝብል። ሰብ ሮሜ ክመጹ ከለዉ፣ ጴጥሮስ ክሰብኽ ከሎ፣ ብትብዓት ክሰብኽ ከለዉ ሰብ ሮሜ ከም ዝነበሩ ይነግረና እዩ። ሕጂ ግን ኣብዚ እንታይ እዩ ዝብሎም ዘሎ? ዋላ ርድእቲ ኣብሩኻ ከይዱ ዝሰብኾም የለን። ካብ ኣይሁድ ከም ዘለዎም ፍሉጥ እዩ። ካብ ኣህዛብ ከም ዘለዎም ፍሉጥ እዩ። ግን እቲ ትኽክል ምድሓንስ በጺሕዎም ድዩ? እቲ ትኽክልሲ ብትምህርትስ ወሲዶሞ እዮም? ሕጂ እንታይ ዝብሎም ዘሎ? እምነተይን እምነትኩምስ እንታይ ክትገብር? ከመይ ኣላ ክትረአ? ማለት ብእምነት ደሓን ክንሪኦ ኢና። ብእምነት ትዓቢ ኢኻ። ኩላህና ሕጂ ዘለና ብእምነት ሓደ ይኮነን። ግን እንታይ ክንከውን ኣለና? ክንተሃናነጽ ኣለና። ብምንታይ ኢኻ ትተሃናነጽ? ኢየሱስ ክርስቶስ ጎይታ። ኣሜን። በቲ ቃል ኣምላኽ ፍልጠት ኣባኻ ሓዲሩ ዘሎ ኣሚንካ እትሰርሓሉን ኣሚንካ እትጽልየሉን ኣባኻ ክትዛረብ ከለኻ ህያው ኮይኑ ይሰርሕ። ኢየሱስ ክርስቶስ ጎይታ። ኣሜን። ካብኡ ሓደ፣ ካብኡ እንታይ ኢልዋ? ኣብ ጥቕሲ 17 ንበል ኤፍሬም። ከምቲ ጽሑፍ፣ "ጻድቕ ግና ብእምነት ይነብር" ዝብል፣ እቲ ጻድቕ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። እንታይ ኢልዋ? ካብ እምነት እንታይ ኢልዋ? ከምቲ ጽሑፍ፣ "ጻድቕ ግና ብእምነት ይነብር።" ጽሑፍ እንታይ ድብል ዘሎ? ድብል ዘሎ? ጻድቕ ግና እንታይ ይገብር? ብእምነት። ሕጂ ኩሉ ግዜ ብእምነት፣ እምነትካ ክትዓቢ ተኾይና ካብ መን? ካብ ቃል ክርስቶስ እዩ። ዕቤትካ ካብ መን እዩ ይብሉ ኣብ ኤፌሶን? ካብ ክርስቶስ እዩ ይብሉ። ሕጂ ብቃል ኢኻ እንታይ ትገብር መሲሉ? ብቃል ኢኻ ትተሃናነጽ። ቃል ኣምላኽ ኣብ መንጎና ዲስካስ እንዳገበርካ፣ ነቲ ድኹም እንዳበርታዕካ፣ እንዳጸለኻ፣ ነቲ ደረጃ ክወጽእ ደለኻ ኢኻ፣ ብትምህርትን እንታይ እንዳገበርካ ተውጽኦ ትኽእል ኢኻ? እንዳሃብካ ክትወጽኦ፣ እምነቱ ክትዕብያ ትኽእል ኢኻ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ካብኡ ሓደ እንታይ ይብሎ ብሩኻ? ኣብ ሮሜ 12 ክንከይድ ኢና። ሮሜ 12፣ ኢየሱስ ክርስቶስ ጎይታ እዩ። እምበኣርሲ ካብ ጥቕሲ 1 ክንከይድ ኢና፣ ካብቲ መንፈሳዊ ምምቕቓል ከኣ። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎስ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ እዩ ኢሉ። ሕጂ ኣእምሮኻ እንታይ ክመልእ ኣለዎ? ዝተሓደሰ ነገር። ቃል ኣምላኽ ተዘይመሊኡ ናብ እምነት ክመጽእ ኣይክእልን። ብኣእምሮ ማለትሲ ንኣምላኽ ህያውን መስዋእትን ጌርኩም ክተቕርብዎ ክብለና ከሎስ፣ ንስኻ ማለት ንሕና ሕጂ ምስ ክርስቶስ ከም ዝሞትና ብምንታይ ኢና ንምስክር? ብጥምቀት። እታ ጥምቀት ንዓና እንታይ እያ? ምስ ክርስቶስ ሞትና ምትሳእና። እዚኣ ግን መዓስ ኢና ረኺብናያ? ምስ ኣመንና ኢና። እወ። ጎይታ የሱስ ክርስቶስ ከም ናይ ግሊ መድሓኒና ጌርና ምስ ተቐበልና፣ ብሞቱ ኸዓ ንመስሎ ኣለና። ሓቀይ? ሕጂ እንታይ ኢኻ ትኸውን ዘላ? መጀመርታ ምስ ኣመንካ፣ ምስ ደሓንካ እንታይ ኾንካ ኣላ? ትስዕቦ ነገር ኣሎ ማለት እዩ። ምስ ክርስቶስ ከኣ ሞትካ ከም ተሳእካ ምልክት እንታይ ክትገብር ኣለካ? ክትጥመቕ ክትክእል ኣለካ። ቅድም ግን እንታይ እያ ትመጽእ ዘላ? ብቓል ክርስቶስ እንታይ ኾንካ ኣላ? ኣሚንካ ጸዲቕካ ኣለካ። ኣሜን። ድሒንካ ኣለካ። ኢየሱስ ክርስቶስ ጎይታ እዩ። ኣሜን። ኣብዚ ኸኣ እንታይ እዩ ዝብለና ዘሎ ብኻት መሲሉ? እቲ ናይ እምነት ደሓር ትሕት ኢልና ክንሪኦ ኢና። እምበኣርስ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርቦስ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮኣዊ መንፈሳዊ ኣገልግሎት። ሕጂ ብኣእምሮኻ እንታይ ክትገብር ኣለካ? ኣዘራርባኻ፣ ኣካይዳኻ፣ ኩሉ ነገርካ እንታይ ክትከውን ክትክእል ኣለካ? ጥንቁቕ ክትከውን ክትክእል ኣለካ። ኣብቲ ናይ ኣምላኽ ነገር ምስ በጻሕካ ሽዑ ሓውኻ ዲኻ ትልካ ወይ ሓፍትኻ ዲኻ ትልካ እንታይ ኢኻ? ናይ እምነት ቃል ክተውጽእ ከለኻ ምሳኻ እንታይ እዩ? ምስቲ ሓውኻ እንታይ ትኸውን? ትሰማማዕ። ወይ ኣብቲ ሓውኻ እንታይ ይኸውን? ይሰርሕ። ኢየሱስ ክርስቶስ ጎይታ እዩ። ኣሜን። እንታይ እዩ ጥቕሲ 2? እቲ ሰናይ ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ደኣ ተለወጡ እምበር ነዛ ዓለም እዚኣ እንታይ ግበርዋ እዩ? ኣይትምሰልዋ እዩ። ኣሜን። ሕጂ ንዓለም፣ እንድሕር ንዓለም ትመስላ ኮንካስ እቲ እምነት ኣባኻ እሰርሕ ኣሎ? ኣይሰርሕን። በምንም ተኣምር ክሰርሕ ኣይክእልን። እስኻ ግን ንመን ኢኻ፣ ንመን ትመስል ኢና ትጽውዕ? ንጎይታ የሱስ ክርስቶስ ክንመስል ኢና ትጽውዕ። ኢየሱስ ክርስቶስ ጎይታ እዩ። ኣብቲ ጥቕሲ 3 እንታይ ይብሉ ኣለዉ? ከምቲ ኣምላኽ ንነፍሲ ወከፍ፣ ሕጂ ሓዙ፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት። ሓዙ፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ብዛዕባ ርእሱ ብልክዕ ደኣ ይሕሰብ እምበር፣ ካብ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም በቲ ዘሎኒ፣ በቲ እተዋህበኒ ጸጋ እብሎ ኣለኹ። ሕጂ ረኣዩ፣ ኣብዚኣ ትኽክል ገይሩ ተዛሪቡና ኣሎ። ንኣብነት፣ ኣብዚ ዘለና እምነትና በበይና ክትከውን ትኽእል። ሓደ እንታይ ኢልና ኣለና? መጀመርታ እንታይ ኢልና ኣለና? በእምሮ ብምሕዳስ ሓሳብካ እንታይ ክትገብር ኣለካ? ክትልወጥ ኣለካ። እንድሕር ተለዊጥካ እንታይ ክትከውን ኢኻ? ነቲ ቃል ኣምላኽ እንታይ ኢኻ ትሓስብ? ኢየሱስ ክርስቶስ ጎይታ እዩ። ኣብታ ጥቕሲ 3 እንታይ ኢልዋ ኣሎ? ነፍሲ ወከፍሲ ኣብ ማእከልኩም ዘሎ በቲ እተዋህበኒ ጸጋ እንታይ ይብሎ ኣሎ? ክመላለስ። ብገዛእ፣ ኖ፣ ክደግማ። ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብ ዝግብኦ ኣዕዚዙ ከይሓስብሲ፣ ነፍሲ ወከፍ እንታይ ይብሎ ኣሎ? ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ሕጂ ሓንቲ ንሓዝ ብኻ። እቲ እምነት እንታይ ትኸውን እያ ንብላ ኣለና? ትዓቢ። እምነት እንታይ ትኸውን እያ ንብላ ኣለና? ትውስኽ ማለት እዩ። ሕጂ ኣብዚ ክትመላለስ ከለኻ ንኣብነት ሕጂ ሓንቲ ቃል ንውሰድ። ኣዳምን ሄዋንን ሲ እንታይ እዮም በሊዖም ድሕሪ ኢልካስ፣ ኩኽ በሊዖም ድሕሪ ኢልካ፣ ነቲ ኩኽ በሊዖም ዝበለካ ሕጂ ስኻ ክድህሎ የብልካ። ክድህሎ የብልካ። እንታይ ኢኻ ክትገብሮ ዘለካ? ህድእ ኢልካ ንዕኡ ስኻ በሊዕካ ስለ ዘለኻ እንታይ ትገብሮ ኣሎ? ንዓ እሞ ኢልካ ነቲ ሓውካ እንታይ ትገብሮ? እቲ ቃል ኣምላኽ፣ ነቲ ቃል ኣምላኽ ወሲድካ እንታይ ትገብሮ? ከምዝን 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 እዩ ዝብል ዘሎ ኢልካ ተረድኦ። ኣዳምን ሄዋንን ዝበልዑ ሓሳብ ሰይጣን እዩ ዝበልዑ። ቃል የለን። ሰብ ብምንታይ ይወድቕ? ብቓል ኣፍካ እንታይ ተገበርካ እዩ? ተፈጠርካ እዩ ዝብል። ዋላ ንጎይታ የሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ክወስዶ ከሎ እንታይ እዩ? እዚ ኩሉ ግዝኣት ናይ መን እዩ? ናተይ እዩ። ፍግም ኢልካ ተሰጊድካለይስ ዘኽበካ እዩ። ሓቂ ድዩ ሓሶት? ሓሶት። ጎይታ የሱስ ክርስቶስ ግን እንታይ ኢሉ? ንእግዚኣብሔር ኣምላኽካ ንበይኑ እንታይ ግበር? ስገድ። ጽሑፍ እዩ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንብል ዘለና? ኣብ መንጎኻ ልክዕ ከምቲ ዝተባህለካ ጌርካ ኣብቲ ዝበጻሕካዮ ኮንካ ክትመላለስ ጽቡቕ። ኣብ ዘይበጻሕካዮ ኮንካ ግን ከምዚ እዩ ክትብል ጽቡቕ ኣይኮነን። ኢየሱስ ክርስቶስ ጎይታ እዩ። እንታይ ይብለና? ከምቲ ኣብ ሓደ ስጋ ብዙሕ ኣካላት ዘሎ እሞ ብዘሎ ኣካላት ከኣ ተግባሩ ሓደ ዘይኮነ። ሕጂ ንኣብነት ኣካል እንድሕር ኢልናሲ፣ ኣብዚ ኣካልና፣ ኣካል ሓደ ሰብ ሓደ ኣካል እዩ። ግን ኢድን እግርን ሓደ ድዩ? ሸሽመን ከማን ኣሎ። ኣብ ጸጋ ኣምላኽ ከኣ፣ ኣብ እምነት ጎይታ የሱስ ክርስቶስ ከኣ ይፈላለ። ንኣብነት ሓደ ክንበ ክእል፣ ሓደ ክምህር ክእል፣ ሓደ ገብር ተኣምራት ክገብር ክእል፣ ሓደ ከዓ ክልግስ ክእል። እስኪ ክንርኢ ኢና ብሩኻት። ኢየሱስ ክርስቶስ ጎይታ እዩ። ንሕና ብዙሓት ኣካላት ኢና፣ ከምኡ ከዓ ክርስቶስ ሓደ ስጋ፣ ብሓደ ግና ንሕድሕድና ኣካላት ኢና። እንታይ ኢልዋ? ንሕና ከዓ ብክርስቶስ እንታይ ኢና? በበይንና ኢና፣ ግን ብክርስቶስ እንታይ ኢና? ሓደ ኣካል ኢና። ከምቲ እተዋህበኒ ጸጋ በበይኑ ዝኾነ ውህበት ጸጋ ኣምላኽ ዝህልወና ትንቢት እንተኾይኑ ብልክዕ እምነት እዩ። እንታይ ኢልዋ እዚኣ? ትንቢት ዝንበ እንተኾነ። ሕጂ ንኣብነትና ኣብ መንጎና ትንቢት ዝንበ እንድሕር ኮይኑ፣ በቃ ካብቲ ዝሰማዕካዮ፣ ካብቲ ኣብ ውሽጥኻ ዝመጻካ ካልእ ኣይትድለ። ንኣብነት ክትፍወስ ኢኻ እንድሕር ኢልዎ ጎይታስ፣ በቃ ጎይታ ተፈዊስካ ኣሎ እብለካ። ካልእ ቅመም መመም እንታይ ምግባር ኣይድልን፣ ኣይትድልን። ካብኣ ክትሓልፍ የብልካን። ኣብታ ዝበጻሕካያ፣ ንኣብነት ሕማም ከም ዘለዎ፣ ካንሰር ሕማም ከም ዘለዎ ትፈልጥ ኣለኻ። ግን ኢኻ ክትወፅኦ እንተዘይከኣልካ፣ ኣይከኣልካን። እንታይ ክትገብር ኣለካ? ክትጽልየሉ ጥራይ ዘለካ። እታ ናይ ምግናሕ ስጋዕ ዘይበጻሕካ እንታይ ክትገብር የብልካን። ትም ክትብል ኣለካ። እንተዘይኮይኑ፣ ንስኻ እንታይ ኢኻ ትኸውን? ኣብ ዘይተደልየ ነገር ክትኣቱ ኢኻ። እምነት ሕጂ እንታይ? ስጋዕ ኣብቲ ዝበጻሕካዮ ክትመላለስ ኣገዳሲ እዩ። እንታይ ኢሉ ኣብ ቁጽሪ 7? ኣገልግሎት እንተኾነ ብኣገልግሎትና ንጽናዕ። ዝምህር እንተኾይኑ ከዓ ብምምሃሩ እንታይ ይብል? ይጽናዕ። ኣገልግሎት ዝብለና ዘሎ ሕጂ ብዝተፈላለየ ከተገልግል ትኽእል። መምህር ተኾይኑ ከ ፈዋሳይ ክኸውን ይኽእል እዩ። ናይ ፈውሲ ጸጋ ክህልዎ ይኽእል እዩ። መምህር እዩ ኢልዎ ዘሎ ሰብ። ግን እምነት ብእምነት ስለ ትዓቢ ኣብ ቀጻሊ ክመጻካ ይኽእል እዩ። ግን ኣብታ በጺሕካያ ዘለኻ እንታይ ክተገልግል ኣለካ። ጓሳ እንድሕር ኮንካ ኣብታ ዘለኻያ ጉስነት ነብሳት ከመይ ኣለዋ እንዳበልካ እንዳመሃርካ እንዳጸናናዕካ ክትዕቢ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እንታይ ኢሉ? መዓድ እንተኾነ ብመዓድ ዝህብ ተገሪሁ ይሃብ፣ መራሒ እንተኾይኑ ኸኣ ብትግሃት ይምራሕ። ዝድንግጽ እንተኾነ እውን እንታይ ይደንግጽ። ክትህብ እንተኾንካ ክብርኻ ማለት ሰብ ክርእየለይ፣ ገለ መለ ክርእየለይ፣ ገለ ክትብል የብልካ። ብእምነት ማለት እቶም ዝህቡ ከምኡ እዮም። ንኣብነት ንቤት ኣምላኽ ሃብ እንድሕር ተባሂልካሲ፣ ሕጂ ኣለኒ ዶ፣ ገለ ኣለኒ ዶ፣ ጽባሕ የብለይን፣ ከምዚ ተረፍ ዶ፣ ገለ መለ ክትብል የብልካ። እንታይ እንድሕር ኣምላኽ ክባርኸካ እንድሕር ደሊኻሲ፣ ሓደ በረኸት ናበይ ኢኻ ትጽበ ዘለኻ? ናይዚ ምድሪ ኢኻ ትጽበ ዘለኻ። ህይወት ምስ ዓስባ ኣበይ ኣላትና? ናብ ሰማይ እያ ዘላትና ብኻ። ኣሜን። ክትህብ እንድሕር ኮንካ ግን ከይተጠራጠርካ፣ ከይተወላወልካ እንታይ ግበር? ሃብ። ሂበ ኢልካ ከማን እንታይ ክትብል የብልካን። ኣብ ኣእምሮኻሲ ክትሓዝ የብሉ። እንድሕር ደኣ ከም ገለ ሕርኽርኽ መጺኣትካ ግን ካብታ እምነትካ ኮንካ ኣለኻ ብኻ። ቁሩብ ሸተት ኢልካ ኣለኻ። ግን ኣምላኽ ከኣኒ መጀመርታ ብኻ ገንዘብ ክመጽእ ከሎ፣ ገንዘብ ክወጽእ ከሎ ካብ ጅባ ትሕምም እያ። I don't know፣ ከመይ እያ ትሕምም እያ። እወ፣ ትሕምም እያ፣ ጽቡቕ ጌራ ትሕምም እያ። ኣነ ትርድኣኒ እያ። ግን ዋላ ሕምምኒ ነብሰይ የብላ። ባዕላ ትፈልጥ። ትለምዳ ኢኻ፣ ማለት ናይ ብሓቂ ማለት ሰሪሕካ ኣምጺኻ ክትህብ ከለኻስ ኣምላኽ ተተረዲእካ ቀላል እዩ። 100 ሃብ፣ 200 ሃብ፣ ብዘየገድስ። ግን ኣብቲ ክተውጽኦ ከለኻ ዝስምዓካ ቃንዛ፣ ነብሰይ እንታይ ግበር ኣይትግበርኒ ንበለ ኣይትሃውኽን እዩ። ስጋ ኣለና። ስጋ ናይ እንታይ ይደሊ? ኩሉ ግዜ ናይ ስጋ። ኣክብ እዩ ዝብለካ። ኣክብ፣ ጅባኻ ምላእ፣ ሰድኻ ሓዝ። ነታ እምነትካ እንታይ ክትገብራ ትኽእል እያ? ሽዑ ረም ክተብላ፣ ክተውድቓ ትኽእል እያ። ስለዚ ጎይታ ክረድኣና ይብሃል። ኣሜን። እምነት ግን እንታይ ኢና ንብል ዘለና? እምነት ትዓቢ እያ። ኢየሱስ ክርስቶስ ጎይታ እዩ። ስለዚ ሲ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። እንታይ ኢና ንብል ዘለና? ጎይታ የሱስ ይባረክ። ሮሜ 14:1፣ ጥቕሲ 1ን 23ን ርኢና ናብቲ ናይ መጨረሻ ታሽሙ ክኣቲ። ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ። ኩሉ ምብላዕ ከም እተፈቕደሉ ዝኣምን ኣሎ፣ እቲ ድኹም ግና ሓምሊ እዩ ዝበልዕ። ኢየሱስ ክርስቶስ ጎይታ እዩ። ኣንብባ፣ ጥቕሲ 3 ኣንብባ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዝበልዖ ኣይንዓቆ፣ እቲ ዘይበልዕ እውን ኣብቲ ዝበልዐ ኣይፍረድ። ኣብዚኣ ሕጂ ብሩኻ፣ ማለት ሓደ ሰብ ክመጸካ ይኽእል እዩ፣ ወይ ከኣ ኣብ መንጎኻ ድኹም ሰብ ክህልወካ ይኽእል። ሕጂ ንምንታይ ማለት እቲ ሓምሊ ዝብለና ሕጂ ብጽሕና እዩ። ንኣብነት ቆልዓሲ እንታይ ድልዮ? ጸባ እዩ ድልዮ። ኣብዚ ክትገብር ኣለካ ሕጂ ንሓደ ጸባ ድልዮሲ፣ ንዓ ከምዚ ድልየና ኣሎ እሞ ከምዚ ግበር እንድሕር ኢልካስ ትሕሞ ዶ ኣይትሕሞ? ትሕሞ እያ። ሕጂ ንዑ እንታይ ኢኻ ትገብሮ? በቃ ትመጽእ ዘላ ቀዳም ከኣ ፕሮግራም ኣለና እሞ ንዓ። ትምህርቲ ደልዮ እንድሕር ኮይኑ ወይ ገለ ደልዮ እንድሕር ኮይኑ እንታይ ክትገብሮ ኣለካ? ክትከታተሎ ጥራይ ኣለካ። ስለምንታይ ከምዚ ይኸውን ኢልካ ግን ኣብ ርእሲኡ እንታይ ክትገብር የብልካ? ኣፍካ ክተውፅእ የብልካ። እንታይ ኢኻ ክትገብሮ ዘለካ? ኩሉ ግዜ ክትምዕዶ፣ ማለት ከተጽርዮ፣ ክትሓጽቦ፣ መሊስካ ቃል ኣምላኽ ክትበሎ እዩ ዘድሊ። ኢየሱስ ክርስቶስ ጎይታ እዩ። ተዘይኮይኑ ኣብ ርእሲኡ ንስኻ እንድሕር ኣኽቢድካ ኣምላኽ ኣይፈትዎን። ዋላ ንዕኡ እንታይ ትገብሮ ኣለኻ? እታ እምነቱ ተዘንብል ኣለኻ። እምነቱ ክትድልድል ድሕር ኮይና ግን ብቓል ክርስቶስ ጌርካ እንታይ ክትገብሮ ኣለካ? ከተደልድሎ እዩ ዘለካ። ኢየሱስ ክርስቶስ ጎይታ እዩ። ኣሜን። እስኪ ጥቕሲ 23 ርኢኻ ኢና። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ እሞ፣ እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን። ያ። ሕጂ ኣብዚ ምብላዕ ንብሎ ዘለና ብኽልተ ነገር ክንርኢ ንኽእል ኢና። ዋላ ሕጂ ኣብ ናይ ካልኦት እንድሕር ከይድካ፣ ስለምንታይ ሓሸማ በሊዕኻ ብልካ? ሕጂ ነቲ ድኹም ዝኾነ እንታይ ትገብር? ኣብ ቅድሚኡ ዋላ ሓሸማ ትገድፎ። ዋላ ስጋ እንተኾነ ስጋ እንታይ ይበሉ? ዋላ ሓምሊ፣ ሓምሊ ዋላ በቃ ይበልዓኒ እንድሕር ኢልካ፣ እታ ሓምሊ እንታይ ትገብር? ንዕኡ ክትብል ትገድፋ። ኣብዚ ግን ኢየሱስ ክርስቶስ ጎይታ እዩ። እንታይ ይብለና ዘሎ? ክትገድፈሉ ከም ዘለካ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ። እሞ እቲ እናተወላወለ ዝበልዕ ግና ብእምነት ስለ ዘይበልዐ ይኹነን። እንታይ ይብለና ዘሎ? ግናኸ እቲ ካብ እምነት ዘይኮነ። ንኣብነት፣ ሕጂ ሓሰማ ንዓይ ሓንቲ ይገብረኒ እንድሕር ኢለሲ፣ በሊዐያ እንታይ ክኸውን ይክእል? ሓጢኣት ክኸውን ይክእል። ንኣብነት ከኣኒ፣ በቲ ካልእ ቋንቋ ከኣኒ፣ ኣብቲ ኸድካ እንድሕር ናብ ካልኦት ሰብ ኢልካ ከኣንስ፣ ገርጊ ሽትወለይ እንድሕር ኢልካስ፣ እዚ ሲ ትኽክል እምነት ኣይኮነን። ማለት ቃል ኣምላኽ ኣነ ብኽልተ ነገር ስለ ዝትርጉም፣ ምብላዕ። እቲ ንሶም ዝበልዕዎ ሓዋዊሶም ዝበልዕዎ። ንየሱስ ክርስቶስ በይኑ ተቐበሎ ተልካዮ ግን ሓጢኣት ኣይኮነን ትስምዖ። ሓሳባተይ ተረዲእኩም? ሓጢኣት ኮይና እያ ትስምዖ። በርከ ንዓይ ናይ ኣቦይ ኣለኒ፣ ንዓይ ናይ ኣደይ ኣለኒ፣ ንዓኻ ናይ ኣቦኻን ኣዴኻን ኣለካ። ስለምንታይ ካብ ባህልና ኣቦኻን ኣዴኻን ውፂእካ እዩ ንብሎ? ሕጂ እዚኣ ጥቕሲ እዚኣ ግን ኣብኣቶም ኣይትሰርሕን እያ። ስጋ ሓሰማ እንድሕር በሊዖም ሓጢኣት እዩ። ንዓና ግን ነቲ ከይተወላወለ ዝበልዕ ነገር፣ ከይተወላወለ ዝገብር ነገር ግን እንታይ እያ? እታ እምነቱ ጽድቂ እያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እምነት እንታይ እዋ? እምነት ካብ ምስማዕ። ምስማዕ ከኣ ካብ ምንታይ እዋ? ካብ ቃል ክርስቶስ። ስለዚ ንሕና ብቃሉ ኣሚንና እንታይ ኮይና ኣለና? ድሒንና ኣለና። ክብሪ ንኣምላኽ ይኹን። ቃሉ ከኣ ኣብ ውሽጥና 30 60 100 እንድሕር ፈርዩ፣ ንሕና እንታይ ክንከውን ኢና? ንብዙሓት ክነድሕን ኢና። ኢየሱስ ክርስቶስ ጎይታ። ኣሜን። ነቶም ዝኣምኑ ድማ እዩ። ብዙሕ ብዛዕባ እምነት ክንዛረብ ንኽእል ኢና። ነቶም ዝኣምኑ ድማ እዩ። እዚ ተኣምራት እዚ እንታይ ክገብሮም እዩ ኢሉ? ክስዕቦም እዩ። ብትኽክል ከኣ ከምዚ ቃል ኣምላኽ ክምህረና ጸኒሑ እንድሕር ደኣ ከይድና ክስዕበና። ኣሜን። ኢየሱስ ክርስቶስ ጎይታ። ኣሜን። ኢድና ኣብ ሕሙማት ብእምነት እንተቢልና ክፍወሱ እዩ። ኣሜን። ወረድ ኣይንጠራጠር ደኣ እምበር፣ ምዉታት እንታይ ክገብሩ እዮም ኢልና? ተተንስኡ። ብእምነት እያ ኢሉ ዘሎ። እዚ ዓቢ ፍልጠት ኣየድልዮ፣ ዋላ ገለ ፍልጠት ኣይተድልዮ፣ ገለ ኣይተድልዮ። በቃ ኣብ ገዛኻ ኮንካ ምስ ጎይታ ከመይ ጌርካ ሜዲቴት ትገብር፣ ከመይ ጌርካ ምስ ቃል ትነብር፣ ከመይ ጌርካ እምነትካ ተዕቢ። ብጸሎት ኩሉ ግዜ ምስ ኣምላኽ ተለኻ፣ እምነትካ እንታይ እንዳገበረት እያ ትኸይድ? ኣነ ብሩኻት ሓንሳእ ሓንሳእ ዘይቅበላካ ኣላ መሲልኩም። እምነትካ እያ ህይወትካ ትኩን። ዋ፣ ተገዲሽካ። ንሓደስ ዓይኖም ከምኡ እንድዮም ኢሎምኒ። ዋ፣ ደሓን እታ ቃል ትጽናሕ። ኣይሓወየን ስኒ እስኻ ትፈርዶ? ጉሄ ኢሉኒ፣ ዓይኖም ጉሄ ኢሉ። ዲስካስ ንገብር ኔርናስ፣ እንታይ ብዛዕባ እምነት ከምዚ ዲስካስ ንገብር ኔርና። ኣብቲ ሕሙም ኣካሉ ኢዶም ጽዒኖም ጸልዮም፣ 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 ጸልዮም ምዃን ምስ ኣበዮምሲ፣ ዋ፣ ኣይፈወሶም፣ ጎይታ ይባረክ ደሓን እዩ። እምነትካ እያ ዝሕወየትካ ኢልካ ነቲ ሰብ ሂብካ ትገድፎ። እዚኣስ ግብሪ እያ። ኣነ እዚ ኣብ እዝነይ ክምስክር እየ። ኣነ ህይወት ረኺብካ ዲኻ ኢለ። ዋላ ምሕማምና ንኺድ ኣይገድሰና እዩ። ክብሪ ንኣምላኽ። ኣነ ዋላ ሕማም ሃልወኒ። ገለ ዝጠዓስ ነገር ተለካ፣ ማለት ከምቲ ጎይታና የሱስ ክርስቶስ ኣብ ቀላይ ሰሪሖም ዝረኸቡ እንታይ ኢሉ? በቲ ዝፈወሰካ እንታይ ትገብር ኢኻ ኢሉ፣ ትኣምን ዲኻ ኢሉ። ንሱ መን ምዃኑ ይፈልጥ ነይሩ። እቲ ዝዛረበካ ዘሎስ ንሱ እዩ ኢሉ። እወ ኣምን ኢሉ። ቅድሚኡ እንታይ ገይሩ? ሰጊዱ። በል ካብኡ ዝገደደ ከይረኸበካስ እንታይ ኢልዎ? ኣይትድገም። ገለ ነገር ዘጣዕስ ነገር፣ ገለ ነገር ዘጉህ ነገር ተለካ ተነሳሕ። ኣምላኽ ናይ ምሕረት ኣምላኽ። ተዘይኮይኑ ግን፣ ዋ፣ ስጋና እኮ ሕሙም እዩ፣ ሕማም ብራኸ እንዳሓመመ እኮ እዩ። ንኣረግካ ኣይኮነን ትኸድ። እርጋን ሕማም ዘይኮነ። ስለዚስ፣ ንነብሰይሲ፣ ወዲ 18 ዓመት ክቕይራ ኸ? ኣይክእልን። ስለዚ እቲ እምነት ኣብ ምንታይ ትዕልቦ ንሓውካ ነቲ ድኹም እዩ ዘለኹ ሕጂ ንኣብነት ኣብ ምንታይ ትዕልቦ? ዋላ ብርቱዕ ተኾነ። ስንኩላን ከመይ ዝበሉ ስንኩላን ዝሰብኩ ዶ የለውን ንክርስቶስ? ስለምንታይ እግሪ ዘየቋልሎም ትብል? ኣይትብልን እያ። ስለዚ ብሩኻት፣ ንሕና ክንዘርእ ከለና ቃል እምነት ከም ፍቓድ ኣምላኽ ከኣ እዩ። እዚ ኣምጻእ ኣቢልካ ንዓ ክትፍወስ ኢኻ። ሕራይ ብእምነት በል። ክትፍወስ ኢኻ ብእምነት በል። ኣምላኽ ተገይርዎ ጽቡቕ፣ ተዘይገበሮ መዓልቲ ኮነትን ክትከውን ትኽእል እያ ነቲ ሰብ። ሎሚ መዓልቲ እያ ኢሉ ከዓ ተዋራሪዱ ዝመፀ ከዓ እግዚኣብሔር ክሰርሕ ከዓ እንታይ ትገብር? ክሰርሕ ከዓ ትርኢ። ስለዚ እንታይ ኢና ንብል ዘለና? ከምቲ ዝበፃሕናዮ ደኣ ንመላለስ እምበር ንሰብ ተፅዕኖ ኣይንግበር። ኢየሱስ ክርስቶስ ጎይታ እዩ። ዝሰማዕናዮ ልብና ኣሕድረልና። ተባረኹ። ንፅሊ። ሃሌሉያ።